ብሎ ትሕዝቶ ኮይኑ ኣብ ዝተፈላለዩ ዛዕባታት መሰረት ጌርና ሓሳባት እንለዋወጠሉ መድረኽ እዩ። ምሳኹም ምስ ዘተ ንጸንሕ ድማ ኣነ ኣብርሃም እስኳሉ ከምኡ ድማ መሳርሕተይ ዳዊት ስዮም ብምዃን እዩ። ዳዊት፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ብሽ። ኣብ ዝሓለፈ ሰሙን ኣብ ዝነበረና ጻንሒት ነዚ ኣንፈታትን ጠመተን ውሳነ ካልኣይ ውድብ ብልጽግና ወይ ከም መንግስቲ ዝመርሕ ዘሎ ኣካል ከም ኣንፈት ኣብ ቀጸልቲ ክሰርሖም ኢሉ ዝወጠኖም ትሽዓተ ዓበይቲ ነጥብታት መሰረት ጌርና ሰፋሕቲ ሓሳባት ተለዋዊጥና ምንባርና ይዝከር። ያው ሰዓት ስለ ዝገደበና ድማ ነቶም ሓሙሽተ ነጥብታት ኣልዒልና ንሎሚ ቆጸሮ ሒዝና እቶም ኣርባዕተ ዛዕባታት ድማ ክንድህስሶም ኢና ብዝበልናዮ መሰረት ተረኺብና ኣለና እሞ ሎሚ ኣብቶም ኣርባዕተ መሰረታዊ ጉዳያት ጌርና ሓሳባት ክንለዋወጥ ንፈቲና። ከም ትፈልጦ ከም ሓምሻይ ነጥቢ ጌርና እንወስዶ ቁጠባዊ ልምዓት ምስላጥ ዝብል እዩ። ቁጠባዊ ልምዓት ትብል ተለና ሴክተር እዚ ብርክት ዝበሉ ነገራት ኣብ ውሽጡ ኣካቲቱ ዝሓዘ ስለ ዝኾነ ሰፋሕቲ ነገራት እናልዐልና ክንድህስስ ክንፍትን ኢና። ከምቲ ማለት ቅድሚ ሕዚ ምናልባት ኢትዮጵያ ከም ሃገር ትምርሐሉ ዝነበረት ፖሊሲ ካብ ሕርሻ ናብ ኢንዳስትሪ ዘሳግር ናይ ምዕባለ ኣንፈት ክንኸተል ኢና ዝብል ኣማራፂ እዩ ነይሩ። ሕዚ ድሕሪ እቲ ናይ ለውጢ መንግስቲ ግን ኣማራፅታትና ሓደ ጥራሕ ክኾን የብሉን። ብርክት ዝበሉ ኣማራፅታት ተሃልዮምና ብብርክት ዝበሉ ነገራት ድማ ዝሐሸ ቁጠባን ዝደልደለ ዓቕምን ክነጥሪ ኣለና ብዝብል ዝተወሰደ ኣንፈት ኣብ መዓድን፣ ኣብ ሕርሻ፣ ኣብ ማኒፋክቸሪንግ፣ ኣብ ቱሪዝምን ቴክኖሎጂን ትኹረት ገይሩ ኣብዞም ሓሙሽተ ዓበይቲ ዘፈራት እዚኦም ከም ሃገር ርኡይ ዝኾነ ለውጢ እነምፀሉን ድልዱል ቁጠባን ኢኮኖምን እናሃንፀሉን መስርሕ ክኸውን ኣለዎ ተባሂሉ ተትሒዙ እዩ እሞ እዚ ቁጠባዊ ልምዓት ምስላጥ ዝብል ከም ሓምሻይ ንሪኦ ዛዕባ ኣብዞም ዝጠቐስክዎም ሓሙሽተ ዓበይቲ መሰረት ነጥብታት ጌርና ሓሳባት ክንለዋወጥ ኢና። እንታይ እንታይ እሞ ተሓሲቦም ዝብል ነገር ክንሪኦ ክንፍትን ኢና። ከም ትፈልጦ ዳዊት፣ እዚ ልምዓት ቁጠባ ንምስላጥ ከም ኣንፈት ተትሒዙሉ ዘሎ ዘፈር ብፍላይ ብሪፎርም ሃገር በቀል ብዝበሃሉ ናይ ኢኮኖሚ ሪፎርም ተማሒሹ ዝተለዊጡ ብኡ ኣቢልና ኢና ክንልወጥ እንኽእል ክንሳገር ዝብል ኣንፈት ተቐሚጡ እናተሰርሐሉ ዝመፀ ሕዚ ናብ ካልኣይ ብርኪ እዚ ናይ ሪፎርም ዝተሰጋገረሉን ኣብ ቀዳማይ ብርኪ እውን መሰረት ዘንፀፈሉ ካልኣይ ብርኩ ድማ ናብ ዝሐሸ ደረጃን ብርክን እናተሰጋገረ ከም ዝመፀ ኣብቲ ውሳነን ኣብቲ ጉባኤን ዝተለዓለሉ ነጥብታት ካብ ዝነበሩ ሓደ እዩ። ብፍላይ እዞም ሸቶታት ማክሮ ኢኮኖሚ ብምዕዋት ድማ ዝተረጋግዐ ማክሮ ኢኮኖሚ፣ ቀፃልነት ዘለዎ ማክሮ ኢኮኖሚ ንምርግጋፅ ከም ውጥን ከም ትልሚ ብኣውርኡ ዝስርሐሉ፣ ቁጠባና ድማ ዘላቒ ዝኸውን ሓደ ግዜ ዝረአ ኣብ ሓደ ዓመት ዝጠፍእ ከይኮነስ ኮንቲኒየስ ዝኾነ ምዕባለ፣ ተሰጋጋሪ ዝኾነ ምዕባለ ክህልዎ ምግባር እውን ብዓብይኡ ክንሰርሕ ኢና ዝብል ኣንፈት ዝተተሓዘሉ እዩ። ማሕበራዊ ለውጢ እውን ከምፅእ ክኽእል ኣለዎ። ለውጢ ክንብል ከለና ኣብ ማሕበራዊ ለውጢ እውን ናይ ባዕሉ ዝኾነ ሱር በቆል ዝኾነ ለውጢ ከምፅእ ኣለዎ ዝብል ከም ሓደ ኣንፈት ተቐሚጡሉ ዘሎ ነቲ ሕዚ ተሃቂኑ ዘሎ ለምዘበን ብፍላይ 8.4 ሚእታዊ ክንዓቢ ኢና ዝብል ትልሚ ነዚ ዘዕውት ከይዱ ከይዱ ብኩሎም ዘፈራት ብቱሪዝም ንበሎ፣ ብሕርሻ ንበሎ፣ ብማኒፋክቸሪንግ ንበሎ፣ ብመዓድን ንበሎ፣ ቴክኖሎጂ ንበሎ እዚኦም ተመጋጊቦም ነዚ ንደልዮ 8.4 ኣብዚ ዓመት ክምዝገብ ዝተባሃለ ትልሚ ከዕውቱ ዝኽእሉ ስራሕቲ ክንሰርሕ ኢና ዝብል ኣንፈት ተቐሚጡ ኣሎ። ኣብ ቀረባ እኳ ነዚ መሰረት ተገይሩ ዝተኻየደ ገምጋም ፅቡቕ ዘመላኽት እዚ ትልሚ እዚ 8.4 ሚእታዊ ዕብየት ልብል ክዕወት ከም ዝኽእል ዘመላኽቱ ኢንዲኬተርስ ኢና ረኺብና ዝብል ናይ ገምጋማዊ መድረኽ ዝተሳለጠሉ ኩነታት ነይሩ። ዜሩ ዜሩ ካልኣይ ምዕራፍ ሪፎርም ማክሮ ኢኮኖሚ ተጠናኺሩ ክቕፅል ብምግባርን እቶም ዓበይቲ ዝበሃሉ ሜጋ ፕሮጀክታት እውን በቲ ዝተሃቀነሎም ግዜ በቲ ዝተቐመጠሎም ናይ በጀት ከይባኸነ በቲ ዝድለ መንገዲ ዝግበር ቁፅፅርን ለውጥን ክነምፅእ ኢና ዝብል እውን ከም ሓደ ዓብዪ ኣንፈት ዝተተሓዘሉ እዩ። ካሊእ ድኽነት ንምንካይ በጀት መንግስቲ ብፍላይ ድኽነት ንምንካይን በጀት ድማ ኣብ መዓሉ ንምውዓልን ዘኽእል ዜሩ ዜሩ ነቲ ኢኮኖሚ ፀይሩ ዝኸድ ነቲ ኢኮኖሚ ዘማሕሽ ኣሰራርሓን ኣንፈታትን ክንኽተል ኢና ዝብል ዝተቐመጠ ነገር ኣሎ። እዚ ክረምቲ ክረምቲ ዝተጀመረ ናይ ወለንታውያን ስራሕ እውን ሓጋዚ ነዚ ስለ ዝኸውን ነዚ ኢኮኖሚና ምዕባይ ብዝተፈላለየ ሴክተራት ዝግበሩ ናይ ተምሃሮ ንበሎም፣ ሰናይ ድሌት ዝገብሩ ናይ ማሕበረሰብ ክፋል ንበሎም፣ ዝተፈላለዩ ኣካላት ዝገብርዎ እዚ ናይ ወለንታውያን ምንቅስቃስ እውን ነዚ ኢኮኖሚ እዚ ዘደልድል ምስቲ ምዃኑ ተጠናኺሩ ቀፃልነት ብዘለዎ መንገዲ ክነኽዶ ኢና ዝብል ሓሳብ ኣሎ። ንሰደድ ንግዲ ዝኾኑ እቶታት ድማ ብፍላይ ኣብ ፅሬቶም እታው እናተወሰኸሎም ድማ ንወፃኢ ሰደድ ዝኾኑሉን ብርክት ዝበለ እቶት ከእትውሉ ዝኽእሉ መንገዲ ኣብ ምፍጣር እውን ከም ሓደ ኣማራፂ ዝተቐመጠሉ ጉዳይ ኣሎ። ካሊእ ጉድለት በጀት ኣብ ዘጋጥመሉ ግዜ ብፍላይ ብተደጋጋሚ እዚ ከም ሓደ ሕቶ ኮይኑ ዝውሰድ ስለ ዝኾነ፣ እዚ ንምፍታሕ ድማ ካብ 3 ሚእታዊ ከይበልፅ ንምግባር፣ ካብኡ ንላዕሊ ኣብ ዝዛይደሉ ግዜ ነቲ ጠቕላላ ኢኮኖሚ ዘበላሹን ናብ ሕቶ ዘእቱን ብዙሓት ነገራት ከጥፍእ እውን ስለ ዝኽእል፣ እዚ ንምቁፅፃር ብዓብይኡ ክንሰርሕ ኢና ዝብል ኣንፈት ዝተቐመጠሉ ኩነታት ኣሎ። ዕዳ ውሽጢ ዓድን ወፃእን ድማ ብዝተሓተ ብርኪ ክንንክዮ ኢና ዝብል ከም ሓደ ዓብዪ ኣንፈት ዝተቐመጠሉ ኩነታት ኣሎ። ፖሊሲ ታክሲ ብምምሕያሽ እውን ኣብዚ ሓፈሻዊ እቶት ውሽጢ ዓዲ ክዛይድ ክዓቢ ንምግባር እውን ካብ ኣሰራርሓ ጀሚሩ ሓድሽ መምርሕታት ብምውፃእ ይኹን ብዘበን ቴክኖሎጂ ብምዝማን ይኹን ኣብዚ እውን ዓበይቲ ስራሕቲ ክስራሕ እዩ ተባሂሉ ከም ኣንፈት ዝተቐመጠሉ ኩነታት ኣሎ። እቶት ታክሲ ምስ እቶት ምህርቲ ዘለዎ ምትእስሳር እውን ተመጋጋቢ ክኸውን፣ ተሓጋጋዛይ ክኸውን ኣብ ምስራሕ እውን ዝዓበየ ዓበይቲ ስራሕቲ ክንሰርሕ ኢና ዝብል ነገር ኣሎ። ዘላቒ ዝኾነ ስራሕ ዕድል ብምፍጣር እውን ልዕሊ 9 ሚልዮን ዝኾኑ ዜጋታት ዕድል ስራሕ ክረኽብሉ ዝኽእሉ ብቋምነት ይኹን ብኮንትራት ይኹን ብግዝያውነት ይኹን ዜሩ ዜሩ ዕድል ስራሕ ዝፍጠረሉ መንገዲ ንምንዳይ ከም ኣንፈት ዝተተሓዘሉ ኩነታት ኣሎ። ብፍላይ ኣብ ዕድል ስራሕ ክንርኢ ከለና እዚ ኢትዮጵያ ጀሚራቶ ዘላ ሕዚ ምስ ማእኸላይ ምብራቕ ዘለዋ ናይ ዓረብ ሃገራትን ከምኡ እውን ናብተን ዓበይቲ ዝበሃላ ዝሰልጠና ዝበሃላ ዓድታት ብኢኮኖሚአን ብኩሉ ነገረን ብብርኪ ዓለም ዝሕሻ ዝበሃላ ሃገራት እውን ስምምዕነት እናተገበረ ዝተምሃረ ሓይሊ ሰብ ሕጋዊ ዝኾነ መንገዲ ዕድል ስራሕ ዝረኽበሉ ኣማራፂ ዝረኽበሉ ነታ ሃገር እውን ካብ ደገ ዝመፅእ ካረንሲ እውን ተወሳኺ ሓይሊ ዝኾነሉ ኣንፈታት እውን ክንፈጥር ኢና ዝብል ከም ሓደ ዓብዪ ኣንፈት ዝተሓዘ ነገር ኣሎ። ካሊእ ፈታኒ ኮይኑ ዘሎ ኣብዛ ሃገር እዚ ናብራ እናወሰኸ ናህሪ ዕዳጋ እናተኻበደ ዝኸደሉ ኩነታት ስለ ዘሎ እዚ እውን ብዕቱብ ትርጉም ዘለዎ መንገዲ ዘድሊ መርሃ ግብሪ ተቐሪፁ ነዚ ልምዓት እዚ ዘዕውቱ ስራሕቲ ስርዓት ብዘለዎ መንገዲ ዕለታዊ ክትትልን ገምጋም እናተገበረ ናብ ዝሐሸ ብርኪ እነምፀሉ መስርሕ ክንፈጥር ኢና ተባሂሉ ዝተተሓዘሉ ኩነታት ኣሎ። ዝቕባበ ዝሐሸ ምልክታት ኣለዉ እናነከየ ይመፅእ ኣሎ ዝብል ግን ሕዚ እውን ካብቲ ዘለዎ ብርኪ ክቕንሰሉ ዝኽእል ኣንፈት ኣብዚ ሸቶ እዚ ኣብዚ ትልሚ እዚ ካብ ዝተተሓዙ ሓደ ዓብዪ ጉዳይ ተገይሩ እዩ ዝውሰድ። ሕርሻና እውን ድሑር ሕርሻ እዩ ክሳብ ሕዚ ከምቲ ትፈልጦ ዳዊት። እዚ እውን ናብ ዘመናዊ ሕርሻ፣ ናብ ሜካናይዜሽን፣ ናብ ዓበይቲ ዘልምዐሉ፣ ዓበይቲ ጥራሕ ዘይኮነ ዝተመረፁ ኣዋፃኢ ዝበሃሉ ንሰደድ እውን ዝምችው ንእቶት እውን ዝምችው ምህርታት እናስፋሕና እናግፋሕና ክንኸድ ኣለና ዝብል ከም ሓደ ኣንፈት ዝተሓዘሉ ጉዳይ ኣሎ። ልምዓት መስኖ እዚ ብዕቱብ ክንሰርሐሉ ኣለና ኢሉ ዝተተሓዘ ነገር እዩ። ተጀመረሉ ሕዚ መንግስቲ ብፍላይ ምህርቲ ስርናይ ዝጀመሮ ዓበይቲ ስራሕቲ ስለ ዘለዉ እዚ ናብ ኩሉ ክባፃሕ ዝተመክሮ ክጋፋሕ ፅቡቓት ተመክሮ ዝውሰድሉ ድኽመታት እውን እናተኣለዩ እናተኣረሙ ዝኸድሉ ስራሕቲ ንምስራሕ ከም ኣንፈት ዝተተሓዘ ጉዳይ እዩ። ዘለውና እዋናት እውን ሓደ ክረምቲ ወይ ጥራሕ ተፀቢኻ ከይኮነስ ክልተ ሰለስተ ኣርባዕተ ግዜ ምህርቲ እነፍርየሉ ንዘርአሉ መንገዲ እውን ክንፈጥር ኣለና። በተሓሳስባ እውን ብተግባር እውን ዝብል ሓሳብ ዝተቐመጠሉ ኩነታት ኣሎ። ዘፈር ኢንዳስትሪ እውን ብፍላይ ትኩረት ገይሮም ንሰደድ ክኾኑ ዝኽእሉ ሜድ ኢን ኢትዮጵያ ተባሂሎም ናይ ኢትዮጵያ ኣፍልጦ ዘለዎም ምህርትታት ንወፃኢ እነውፅአሉ ብኡ ኣቢልና ድማ እቶትና እናዛይደሉ መንገዲ ክፍጠር ኣለዎ ተባሂሉ ዝተቐመጠሉ ኩነታት ኣሎ። ብፍላይ ኣብዚ ሓምለዋይ ኣሰር እንሰርሖ ዘለና ስራሕቲ ድማ ኣብ ከባብያዊ ለውጢ ኣየር ኣብ ምሕላው፣ እዚ ናይ ምዝባዕ ኣየራት ሚዛን ኣብ ምሕላው ዝህቦ ዘሎ ግደ ዓብዪ ስለ ዝኾነ ተመጋጋቢ ዝኾነ ናይ ኢኮኖሚ ለውጢ እውን ምዕባለ እውን ስለ ዘምፅእ ኣብዚ እውን ብደንቢ ክንሰርሕ ኢና ዝብል ከም ኣንፈት ዝተተሓዘ ነገር ኣሎ። ዳዊት፣ ምናልባት ኣብኡ ተልዕሎም ሓሳባት ትውስኾም ነገራት ተልዮም ንኣኻ እውን ዕድል ክበካ። ፅቡቕ ኣለኻ። ብፍላይ መንግስቲ ኣብ እቶም ዝሓዞም ኣንፈታት ምስ ቁጠባ ኣተሓሒዙ ምስ ዜጋታት፣ ምስ ህዝቢ፣ ምስ መንግስታውን ዘይመንግስታውን ትካላት ብምትሕብባር ምስ ሰብ ሃፍቲ ናብ ተግባራዊ መንገዲ ዝሽረፍሉ ኩነታት ንምንዳይ እዞም ንዛተየሎም ዘለና ብፍላይ ከም መንግስቲ ሒዝዎም ዘሎ ኣንፈት ትሽዓተ ኣንፈታት ናብ ኩሉ ክፋላት ሕብረተሰብ ክሳብ ታሕቲ ወሪዶም ዝዝተየሎም ዘሎ ነጥብታት እዮም ወይ መንግስቲ ሒዝዎም ዘሎ ሽቶታት እዮም። እቲ ዋና ቀንዲ ንኸምዚ ምስ ህዝቢ ወሪድካ ምዝታይ ዘድልየሉ ኩነታት ንሕና እውን ከም ሚድያ ክንዝትየሉ ሒዝናዮ ዘለና መንገዲ ድማ ኣብቲ ሕብረተሰብ ሙሉእ ዝኾነ ኣፍልጦ ሒዝካ ንተግባራውነቶም እውን ብትብዓት ንኽስራሕ፣ ካብኡ ብዝዘለለ እውን መንግስቲ እንታይ ሒዙ ነይሩ፣ እንታይ ከዐዊቱ ዝብል ነገር እውን ናይ ክሮስ ቼክ ስራሕቲ ከም ህዝቢ እውን ንምርኣይ ዕድል እውን ስለ ትፈጥር ናይ ግልፅነትን ተሓታትነትን መስርሕ እውን ዘተኣታቱ ስለ ዝኾነ በዚ መንገዲ እዚ ደጋጊምና ኣልዒልና ብዛዕባ እዚኣቶም ንዝትየሉ ዕድል ፈጢርና ንኸደሉ ዘለና መንገዲ እቲ መንቀሊኡ ካብዚ ኢልካ ምውሳድ ትኽእል እሞ ድሕሪኡ ኣብ ቁጠባ ክንርኢ ከለና ቁጠባ እቲ ወሳኒ እዩ። እቶም ዝሓለፈ ሰሙን ነውግዐሎም ዝነበርና ነጥብታት እውን እንተኾነ ተደሚሮም ኣብዛ ሃገር እዚኣ ዘተኣማምን ስሉጥን ፅፉፍን ዝኾነ ቁጠባ ንምህናፅ ሓገዝቲ ዝኾኑ መንገድታት እዮም። ቁጠባ ክትሓስብ ከለኻ ስለ ሰላም ትሓስብ፣ ቁጠባ ክትሓስብ ከለኻ ስለ ቢልዲንግ ኔሽን ትሓስብ፣ ቁጠባ ክትሓስብ ከለኻ ስለ ማሕበራዊ ተረባሕነትን ተጠቃምነትን ማሕበረሰብ ትሓስብ። ንዚ ኩሉ እዚ መንቀሊኡ ዓንዲ ሕቖ ኢልካ ክትወስዶ ትኽእል ጥርሑ ቁጠባ ስለ ዝኾነ ብመዳይ ቁጠባ መንግስቲ ኣብቶም ሓሙሽተ ዓውድታት ማእኸል ገይሩ ንምስራሕ ሒዝዎም ዘሎ ኣንፈታት እቶም ዘቐመጥካዮም ብጣዕሚ ይበል ዘብሉ ንቕድሚትን ክሰጉሙ ዝኽእሉ እዮም ዝብሉ ሓሳባት እውን ብዝተፈላለዩ ምሁራት እናቐረበ ዝመፀሉ ኩነታት ኣሎ። እቶም ሽቶታት እቶም ዝረኣናዮም እዮም። ዜሩ ዜሩ ግን እቶም ሽቶታት ንሳቶም ኣብ ባይታ እንታይ እዮም ዝመስሉ፣ ቅድሚ ሕዚ ኸ እንታይ እናተወገነ መፂኡ፣ ሕዚ ኸ ነዞም ተታሒዞም ዘለዉ ሽቶታት እዚኣቶም መናጠሪ ክኸውን ዝኽእል ነገራት ኣሎ ድዩ ናብ ዝብል ነገር እንተወሲድካ፣ እንዳልዓልካዮ ነርካ ኢኻ ኣብርሽ። ኣብ ዝሓለፈ ናይ 9 ወርሒ ናይ ካቢኔ ሚኒስትራት ናይ ስራሕ ኣፈፃፅማ ገምጋም ክረአ ከሎ ብኣንፃር እቶት ተታሒዙ ዘሎ ኣብዚ ዓመት እዚ 8.4 ሚእታዊ እቶት ንምምዝጋብ ተታሒዙ ዘሎ ንዕኡ ተስፋ ክህቡ ዝኽእሉ ስራሕትታት እንዳተወገኑ ከም ዘለዉ፣ እቲ ተስፋ ዘርእዩ ውፅኢታት ዘመላኽቱ ኣብቶም 9 ወርሒ ዝተመዝገበሉ ኩነታት ከም ዘሎ ዘመላኽት ኣሎ። ሓደ እዚ እቲ ቁጠባና ኣብ ባይታ ዘሎ፣ ነቲ ባይታ ዘሎ ሒዝካን ኣጠናኺርካን ንምኻድ ክስርሑ ዝግብኦም ስራሕትታት እንዳጠመትካ ንቕድሚቱ እንዳነፀርካ ዝሓሸ ስሉጥን ውፅኢታውን ዝኾነ ቁጠባ ንምምዝጋብ ተሓሲቡ ዝኽየድ ዘሎ እዩ። ኣብዚ ቁጠባ እዚ ክነልዕል ከለና ከም ሓደ ቱሪዝም ክነልዕል ንኽእል ኢና። ብመዳይ ቱሪዝም ሰፋሕቲ ስራሕትታት እናተወገኑ መፂኦም እዮም። እቲ ሓደ ኣብ ቱሪዝም ብፍላይ ድማ ምስቲ ሃገር በቆል ኢኮኖሚ ማእኸል ጌርና ክንሰርሕ ኣለና ኢሉ መንግስቲ ምስ ተበገሰ ዘለውና ፀጋታት እንታይ እዮም? ከም ቱሪዝም ኢትዮጵያ ከም ንፈልጦ ዝተፈጥራውን ሰብ ሰራሕን ዝኾኑ ናይ ቱሪዝም መባፅሕ ዝተዓደለት ሃገር እያ። ካብዚ ሓሊፉ ዝድህሰሱን ዘይድህሰሱን ሓድግታት እውን መበቆል እያ። ባዕሉ እቲ ገፀ ምድሪ ናይ ኢትዮጵያ እውን ክንሪኦ ከለና ንመስሕብ ቱሪዝም ኣገደስቲ ዝኾኑ ፀጋታት ዝተዓደለ እዩ። ንንውሕ ዝበሉ እዋናት ናይ ቱሪዝም ምንቅስቃሳትና ክንሪኦ ከለና ኣብቶም ቅድም ክብል ዘይድህሰሱን ዝድህሰሱን ሓድግታትና ማእኸል ጌርና ጥራሕ ንንቀሳቐሰሉ ዝነበርና ቱሪዝም እዚ ዝበሃል እቶት ኣብ ሓፈሻዊ ምህርቲ ውሽጢ ዓዲ ዘይነበረሉ ኩነታት፣ ብፐርሰንት ክተወዳድሮ ከለኻ ሕርሻ ዓብሊልዎ ዝኸይድ ኩነታት ኢኻ ትዕዘብ ነርካ። ሕዚ ግን ንሓሙሽቲኦም ዓውድታት ኢኮኖሚ ተባሂሎም ዝተሓረዩ ማዕረ ዝኾነ ጠመተ ሂብካ ንምስራሕ ዝተፈተነሉ ዝሓለፉ ክልተ ሰለስተ ዓመታት ነይሮም። ኣብዞም ዝሓለፉ ክልተ ሰለስተ ዓመታት ድማ ዘተባብዕ ውፅኢት ከም ዝተመዝገበ ዝተፈላለዩ ናይ ስነ ቁጠባ ምሁራት ይኹን ዋላ መንግስቲ ባዕሉ እውን ኣብ ዘቕርቦም ፀብፃባትን ዘቕረቦም ሓሳባትን እናስተማሃልናዮም ዝመፀና ኩነታት እዮም። ቱሪዝም ኣልዒልና ቅድም ክብል ዘይነበሩ ብመኣዲ ለሸገር፣ መኣዲ ለትውልድ፣ መኣዲ ለሃገር እንዳተባሃለ ኣብዚ ሰብ ሃብቲ እውን ኢዶም ሓዊሶም ኣብ ዝተፈላለዩ ከባቢታት ሃገርና ቅድሚ ሕዚ ብማዕዶ ኣማዕዲና ንሪኦም ዝነበርና ተፈጥራዊ ፀጋታት ሎሚ ኣብ ውሽጢ ዓዲ ተሃኒፆም እዚኣቶም እውን በፃሕቲ ዓዲ ክሃርፍዎምን በፃሕቲ ዓዲ ድማ መፂኦም ኣብዚ ፃንሒቶም ንኸናውሑን ከም ምኽንያት ዝኾኑ ዘለዉ ናይዚ መንግስቲ ሒዝዎ ዘሎ ኣንፈት ናይ መጀመርታ ምዕራፍ ኢልካ ምውሳድ ይከኣል። እቲ ጅማሮ ናብ ዝሓሸ ነገር ከንጥረና ከም ዝኽእል ዘመላኽቱ ስራሕትታት ብመዳይ ቱሪዝም እናተወገነ ዝመፀሉ ኩነታት እናተዓዘብና ኢና ዘለና ማለት እዩ። ኣብዚ ቀረባ እዋን እኳ ኣብቲ ናይ 9 ወርሒ ዝቐረበ ፀብፃብ ምስ ኮንፈረንስ ቱሪዝም ተተሓሒዙ ኣብዚ ኣብ ከተማና ከተማ ኣዲስ ኣበባ ምስ ኮሪደር ልምዓት ተተሓሒዙ ተመዝግቦም ዘላ ፅቡቓት ልምዓታዊ ስራሕትታት ተተሓሒዙ መስሕብ ወይ ፃንሒት በፃሕቲ ዓዲ ኣብ ምንዋሕ ናይ ባዕሉ ዝኾነ ግደ እናተፃወተ ዝኸደሉ ዘሎ ኩነታት፣ ንኮንፈረንስ፣ ንዓለም ለኸ ኮንፈረንስታት ትምረፅ ከተማ እናኾነት ትኸደሉ ዘላ ኩነታት ዘመላኽቱ ውፅኢታት ተመዝጊቦም እዮም። ናብ ከባቢ 60 ዝኣኽሉ ዓለም ለኻዊ ኣህጉራውን ዞባውን ዋዕላታት ኣብዚ ኣዲስ ኣበባ ኣብዚ ሒዝናዮ ዘለና 2017 ዓመተ ምህረት ዝተሳለጡሉ ኩነታት ኣሎ። ስለዚ እዚ እንታይ ዘርእየና፣ ቱሪዝም ብደንብ እንተሰሪሕናሉ ቁጠባ እዛ ሃገር እዚኣ ንቕድሚት ሒዝዎ ክኸደሉ ዝኽእል ዕድል ከም ዘሎ ዘመላኽቱ ነገራት ዘርእየና እዩ። እቲ ካሊእ ኣብቲ ቁጠባ ተቐሚጡ ዘሎ ሕርሻ እዩ። ሕጂ እውን ሕርሻ ኣብቶም ኣንፈታት ተቐሚጥዎም ዘሎ መንግስቲ ፍሉይ ቆላሕታ ተዋሂብዎ ክስርሐሉ ዘኽእለሉ ባይታ ከም ዘሎ እዩ ዘመላኽት። ሕርሻ ክንጥምት ከለና ኩሉ ግዜ ኣብ ገጠር ዘሎ ማሕበረሰብና ጥራሕ ብዘፍርዮ ፍርያት ተጠቒምና ናይ ሕርሻ ቀረብ ሃልክታትና ነማልአሉ ኩነታት ዝነበረ ኣተሓሳስባ፣ ሕጂ ነዚ ሴርካ ከተማ ሕርሻ እውን ናይ ባዕሉ ዝኾነ ከም ሓደ ፅቡቕ ዓውዲ ናይ ሕርሻ ተወሲዱ ኣብ ዜጋታት ቀረብ ዕዳጋ ዘሎ ሕፅረት ንክማላእ ከም ሕርሻ ከተማ ዝኣመሳሰሉ እውን ሕዚ ብስፍሓት እንዳተሰርሐሎም ኣብ ውፅኢት ፍርያት ሌማት ኣብ ዝተፈላለዩ ዝካየዱ ናይ ምርኢታት ንዕዘበሉን በዚ ፍርያት እዚ ዝፈረዩ ፍርያታት ንዕዳጋ ቀሪቦም ንናይ ስድራ ምግቢ ሃልኪ እውን ክሽፍንሉ ዝኽእሉ ኩነታት እናተፈጠረ ዝመፀሉ ኩነታት ኣሎ። ካብኡ ሓሊፉ እቲ ሕርሻ ዘመናዊ ብዝኾነ መልክዑ ንምክያድ ብፍላይ ቅድሚ ሕዚ ጌርናዮ ዘይንፈልጥ፣ ምስ ሕርሻ ክትተሓሓዝ ከለኻ ኩሉ ግዜ ንቕድሚት ዝመፅእ ናይ ቡን ውፅኢት ቡን እዩ። ውፅኢት ቡን፣ ቦሎቄ ዝበሃሉ ፍርያታት ጥራሕ ንደገ ሰዲድካ ካብኣቶም ብዝርከብ ኣታዊ ፀብፃባት ዝያዳ ሚዛን ሒዞም ዝቐርብሉ ኩነታት እዩ ነይሩ። ሕዚ ግን ሓደ ንኣፍሪካውያን እውን መልእኽቲ ከመሓላልፍ ዝኽእል፣ ንኢትዮጵያ እውን ከም መርኣያ ገይሩ ክወስዳ ዝኽእል ኣብ ምህርቲ ፍርያት ስርናይ ዝተረኣየ ለውጢ ነቲ ኣብቲ ቁጠባ ተታሒዙ ዘሎ ምስ ሕርሻ ተተሓሒዙ ብዝያዳ መንግስቲ ቆላሕታ ሂቡ ነቲ ናይ ውሽጢ ዓዲ ኢኮኖሚ ክዓብን ክነቃቃሕን ኣብ ምግባር፣ ሽም ኢትዮጵያ እውን ሕርሻ ተፀባይት፣ ካብ ሕርሻ ስርናይ ተቐባሊት ሃገር ዝነበረት፣ ሕጂ ግን ስርናይ ሳውን ናብ ዕዳጋ ዓለም ኣቕሪባ ካብኡ ተጠቃሚት ክትኮነሉ ትኽእል ዕድል ዝተፈጠረሉ። በዚ እውን ትዝክር ኢኻ፣ ፋኦ፣ ምግብን ሕርሻን ውድብ ሕቡራት መንግስታት፣ ቀዳማይ ሚኒስተር ዶክተር ኣብይ ኣሕመድ ኣፍልጦን ሽልማትን ዝረኸብሉ፣ ብሉፅ ተመክሮ እዚ እውን ካልኦት ሃገራት ኣፍሪካ እውን ክስዕብኦ ከም ዘለዋ ዝተመላኸተሉ ነይሩ። እዚኣቶም ብምልኦም ነቲ ቁጠባ ተታሒዙ ዘሎ መንግስቲ ሒዝዎም ዘሎ፣ ቁጠባ ሒዝዎ ዘሎ ሽቶ ንኽዕወት ኣንፈት ዘመላኸቱን ኣንፈት ዘርኣዩን ውፅኢታት እዮም ኢልካ ምውሳድ ይከኣል። ምስ እቶት ተተሓሒዙ እቶት ብዙሕ ኣብዚ ሕዚ እዋን ሓደ እቲ ናይ እቶት ጨንፈራት ክሰፍሕ ዝተገበረሉ ኩነታት ኣሎ። እቶም ንነዊሕ እዋናት ኣብ ሕጊ ኣብ ተግባር ውዒሎም ዝነበሩ ምስ እቶት ተተሓሒዙ ዝነበሩ ናይ ሕጊ ማዕቐፋት እውን ክፍተሹን ክመሓየሹን ዝተገበረሉ ኩነታት ኣሎ። ኣብዚ ሒዝናዮ ዘለና በጀት ዓመት 2017 እኳ እንተርኢና መንግስቲ ቅድሚ ሕጂ ተሰሚዑ ወይ ከዓ ርኢናዮ ዘይንፈልጥ ናብ ከባቢ 1.6 ትሪልየን ቅርሺ እቶት ንምእካብ ትልሚ ሒዙ ምንቅስቃስ ዝጀመረሉ ኩነታት ነዚ እውን ዘተባብዕ ውፅኢታት እናተመዝገቡ ምዃኖም እቶት ብፅፈትን ብሰለጤንን ናይ ምኽፋል ልምዲ እውን ኣብቲ ሕብረተሰብ ንኽዓቢ ናይ ዓቕሚ ህንፀት ስራሕቲ ናይ ግንዛበ መዕተሪ ስራሕትታት ኣብቲ ሕብረተሰብ ወሪድካ ናይ ምስራሕ ስራሕቲ እውን እናተሰርሐ ዝመፀሉ ኩነታት ከም ዘሎ ኣብ ዝተፈላለዩ እዋናት ብቶም ዝምልከቶም ሴክተራት እውን ብፀብፃብ እናቐረበ ዝመፀሉ ኩነታት እዩ ዘሎ። እዞም ኩሎም እዚኣቶም ተደመሚሮም እቲ ቁጠባ ሕጂ መንግስቲ ሒዝዎ ዘሎ ንቕድሚት እቲ ሕብረተሰብ እዚ ተስፋ ዝህቡ ውፅኢታት ተገንዚቡ ሕጂ እውን እቲ መንግስቲ ውፅእዎ ዘሎ ውፅኢታውነቱ ንክረጋገፅ ነዚ ክሕግዙ ዝኽእሉ ስራሕትታት በብዝተዋፈረሉ ዓውደ ስራሕ ኣብ ሕርሻ ዝተዋፈረ እውን ኣብ ሕርሻ፣ ኣብ እቶት ዝተዋፈረ እውን ኣብ እቶት፣ ኣብ ቱሪዝም ዝተዋፈረ እውን ኣብ ቱሪዝም። ቱሪዝምና ቅድሚ ሕዚ ሕብረተሰብ ተኮር ኣብ ምግባር ዝነበሩ ሕፅረት ንምቕራፍ እውን ሕዚ ኣብቲ ከባቢ ቱሪዝም ምንቕቓሕ ዝተፈጠረሉ ከባቢታት ዘለዉ ክፋላት ማሕበረሰብ ናይቲ ካብ ቱሪዝም ዝርከብ እቶት ተረባሕቲ ክገብር ዝኽእል ዕድላት መስራሓት እውን ብምትእትታው እቲ ሕብረተሰብ ነቲ ቱሪዝም እውን ክሕልዎ፣ ቱሪዝም ሰላም እውን ስለ ዝደሊ ሰላም ናይቲ ከባቢ ንክሕሎ እውን ግደ እቲ ሕብረተሰብ ናይ ባዕሉ ዝኾነ ንክፃወት ዝግበሩ ስራሕትታት ነቲ ቁጠባ ብሽቶ ደረጃ ተታሒዙ ዘሎ ንክዕወት ፅቡቓት መደላድላት ዘለዉ፣ ካብ ዘለዉ ፍፃመታት ተበጊሱ ንዝሓሸ ዝላ ንዝሓሸ ተግባራውነት ዝተሓንፀፀ ሽቶ ምዃኑ ዘመላኽቱ ኣብ ባይታ ዝረኣዩ ነገራት ዘለኒ ትዕዝብቲ ንምግላፅ እዩ ማለት እዩ። ግርም ዳዊት፣ ምናልባት ሕዚ እዚ ናይ ቁጠባ ጉዳይ ክነልዕል ከለና ከምቲ ክነልዕሎ ዝፈተና ብርክት ዝበሉ ዓውድታት ሓቒፉ ነቲ ናይ ኢኮኖሚ ዓንዲ ንብሎ ወይ ሸኻል ንብሎ ዘዕቢ ዘሰጉም ምስቲ ምዃኑ፣ ኣብዚ መንግስቲ ብፍሉይ ካብ ታሕቲ ጀሚሩ ካብ ሱረ መሰረቱ ጀሚሩ ናይ ህዝብታት ተረባሕነት ዘረጋግፅ፣ ናይ ህዝብታት ተረባሕነት ዘረጋግፅ ክንብል ከለና ከም ሃገር ብድምር ብውህሉል ዝመፅእ ዓቕሚ ከም ዘሎ ኮይኑ ብውልቀ ሰባት ደረጃ እውን ግን ናብርኦም ከማሕሽሉ ዝኽእሉ ናብ ዝሐሸ ብርኪ ዝሳገርሉ ዕድል ኣብ ምፍጣር ዓበይቲ ትኹረታት እናተገብረሎም ዝኸዱ ዘሎ ኩነታት ኣለዉ። ናይዚ መርኣያ ክኸውን ዝኽእል ሕዚ ከምዚ ሌማት ትሩፋት እንብሎም ስራሕቲ ሕዚ ተሪኢኻዮም ኣብ ሕድሕድ ገባር ብቐረባ ርሑቕ ከይኸደ ንዕለታዊ ሃልኩ ዝኸውን፣ ንዕለታዊ ምግቡ ዝኸውን፣ ከም እንቋቑሖ፣ ምፍራይ ደራሁ፣ ዓሳ፣ ናይ ውፅኢት ጸባ፣ ካልኦትን ስራሕቲ እዚኦም ብዝተወደበ መልክዑ እናፍረየ ካብ ናብ ባዕሉ ሃልክ ሓሊፉ እውን ንደገ እውን ንዕዳጋ እውን ከውዕሎም ዝኽእሉ ሃፍተ ገነት ከጥርየሉ ዝኽእል ዕድል እናተፈጠረ ዝኸደሉ ኩነታት ኣሎ። ምናልባት ኣብዚ ናይ ሕርሻ ሕዚ እውን ክተይወፃና ኣብ ስርናይ ዝረአ ዘሎ ለውጢ ንኢትዮጵያ ጥራሕ ተይኮነስ ንኣፍሪካ እውን ተምሳል ክኾን ዝኽእል፣ ንናይ ካልኦት ዓድታት እውን ተመክሮ ክኸውን ዝኽእል ዓብዪ ዓወትን ዝላን ዝተመዝገበሉ ምስቲ ምዃኑ፣ እቲ ገባር እውን ምናልባት ቅድሚ ሕዚ ዝዘርኦም ዝነበሩ ዝራእቲ ተደሚሩ ዝኹላ ድኻምን ሃልክን ሓሊፉ ሓደ ክረምቲ እናተጸበየ እዚ ዝበሃል እቶት ዘይረኽበሉ፣ ካብ ዕለታዊ ናብርኡ ዘይሳገር፣ ካሊእ ብቁጠባ መልክዕ ከጥርየሉ ዝኽእል፣ ሃፍቲ ከጥርየሉ ዝኽእል ዕድል ዘይፈጥር ምስ ምንባሩ፣ እዚ ናይ ምህርቲ ስርናይ ምስ ዝጀመረ ግን ብርክት ዝበሉ ገባራት ናብ ዘርኢ እዚ ምቕያሮም ሰብ ሃፍቲ ክኾኑ፣ ናብ ዝሐሸ መነባብሮ ክልወጡ እውን ዕድል እናፈጠረ ዝመፀሉ ኩነታት ኣሎ። ከም ሃገር እውን ካብ ወፃኢ ብልመና እንፅበዮ ነበርና ናይ ስንዳይ ረድኤት ብዝተኻእለ መጠን ብምግቢ ዓርስና እንኽእለሉ ዓውዲ ክህለ ከም ዝኽእል፣ ክረጋገፅ ከም ዝኽእል ዘመላኸተን ተስፋ ዝህቡ ስራሕትን ዝተረጋገፀሉ ኩነታት እዩ ዘሎ። ካሊእ እቲ ሓምለዋይ ኣሰር ዓንቶ ክልዕሎ ፈተንኩ፣ እዚ እውን ብብርኪ ኣፍሪካ ሕዚ እውን ብብርኪ ዓለም እውን እንተይቐረየ ኢትዮጵያ ዝትምጎሰሉ ትነኣደሉ፣ ንምእማኑ ዘፀግሙ ዓበይቲ ስራሕቲ ለካ ሰብ ተሓቢሩ፣ ለካ ሰብ ንዝወሃቦ ኣንፈታት ኣሚኑ ተተቐቢሉ ካሊእ ተኣምር እውን ክሰርሕ እዩ ዝኽእል ዘብል፣ ብብርኪ ኢትዮጵያ ዝተሰርሑ ኣብ ሓደ ክራማት ጥራሕ ዝስርሑ ዝነበሩ ዝትከሉ ዝነበሩ ተኽልታት ሕዚ ድሮ ገለገሊኦም ናብ ፍረ ዝበቕዕሉ፣ ናብ ሃፍቲ ዝቕየርሉ ዕድላት እናተፈጠረ ዝመፀ ኩነታት ኣሎ። እዚ ተጠናኺሩ ክቕፅል ሕዚ እውን መንግስቲ ብዕቱብ ዝሰርሐሉ ምዃኑ፣ ብፍላይ ኣብዚ ናይ ሓምለዋይ ስራሕቲ ንምግቢ እውን ዝኾኑ ተኽልታት እናተተኸሉ ዝመፅሉ ዘለዉ ዕድል ካሊእ እቶት እውን ኣብ ምውሳኽ፣ ናብራ ምቕያር፣ ዝሐሸ ኣመጋግባ ክህልወካ ምግባር እውን ናይ ባዕሉ ዝኾነ ግደ ከም ዘለዎ ዝተቐመጠሉ ኩነታት ኣሎ። ጉዳይ እዚ 5 ሚልዮን ኮደራት እውን ምናልባት ኣብ ዕድል ስራሕ ክንሪኦ ከለና ቀሊል ነገር ኣይኮነን። ፅባሕ ሒዝዎ ዝመፅእ ናይ ባዕሉ ዝኾነ ናይ ኢኮኖሚ ለውጢ ኣሎ፣ ናይ ቁጠባ ሃፍቲ ኣሎ። ብዕድል ስራሕ መዳይ ድማ መናእሰይ ናብ ዝሐሸ ብርኪ ዝኸድሉ፣ ተወዳደርቲ ኮይኖም ድማ ብርኪ ዓለም እውን ኣብ መዳይ ምህዞ ዝህልዎም ዓቕምን ክእለትን ዘርእይሉ ዓውዲ እዩ ተባሂሉ ክውሰድ ዝኽእል እዩ። እዚ ናይ ስታርትኣፕ ስራሕቲ እውን ንባዕሉ ብቐሊል ዝረአ ኣይኮነን። ለምዘበን ዝተሰርሐሉ ስራሕቲ ዝኸየዱ ክያዶታት ነዚ ቁጠባ እዚ ኣብ ምዕባይ ናይ ባዕሎም ዝኾነ ግደ ኣለዎም ኢልካ ምውሳድ ይከኣል እዩ። ዳዊት፣ ምናልባት እዚ በዚ ወዲእና ናብቲ ሻብዓይ ነጥቢ ወይ ከዓ ጉዳይ ዲፕሎማሲ ተናእቲ። ፅቡቕ። ብሻብዓይ ብርኪ ከም ኣንፈት ተትሒዙ ዘሎ ጉዳይ ዲፕሎማሲ እዩ። ያው ኢትዮጵያ ትሕዝ ዘለዋ ከይዲ ዲፕሎማሲ ናብ ዝሐሸ ብርኪ ኣሰጋጊርና፣ ምስ ኣብ ዓለም ዝርከባ መዳርግቲ ኣካላት ኩለን ሃገራት ስሙር ዝኾነ ርክብ፣ ሰናይ ዝኾነ ርክብ፣ ኣብ እንክሃባ ዝተደረኸ፣ ኣብ ምክእኣል ዝተደረኸ፣ ተሓጋጊዝካ ምስራሕ ዝተደረኸ ንምግባር፣ ካብ ሪፎርም ጀሚሩ ዝተሰርሑ ዓበይቲ ስራሕቲ ኣለዉ። ንሃገራዊ ክብሪ ዘጎልብቱ፣ ንሃገራዊ ክብሪ ዝምጥኑ ዓበይቲ ዝኾኑ ናይ ኢትዮጵያ ስም ብብርኪ ዓለም እውን ከፀውዑ ዝኽእሉ ስራሕቲ ምስራሕ ኣብዚ እውን ትኹረት ገይሩ መንግስቲ ይሰርሕ ከም ዘሎ ናይዚ መረጋገፂ ክኾን ዝኽእል ድማ ጉዳይ ብሪክስ ምልዓል ይከኣል እዩ። እዚ ብዲፕሎማሲ ኣቢሉ ዝተረኸበ ኢትዮጵያ ኣባል ብሪክስ ክትኸውን ዝተሓረየትሉ ሓደ ዓውዲ ንባዕሉ ኣብቲ ዲፕሎማሲ ዝነበረ ዓበይቲ ስራሕቲ ዕውታትን ውፅኢታውን ዝኾኑ ስራሕቲ ስለ ዝተሰርሑ እዩ ተባሂሉ ዝውሰድ ከም ሓደ መርኣያ እዩ። ከምዚኦም ዝበሉ ነታ ናይ ኢትዮጵያ ሽም ዝሕልዉ ንዝሐሸ ብርኪ ዘሳግርዋ ስራሕቲ ብትኹረት ከም ዝስርሑ ዝተቐመጠሉ ኩነታት ኣሎ። ካሊእ ምስ ዲፕሎማሲ ተኣሳሲሩ ሕዚ ከም ኣጀንዳ ከተልዕሎ ፈፂሙ ዘይሕለም ዝነበረ ጉዳይ በሪ ባሕሪ፣ ኣድላይነት በሪ ባሕሪ ኣጀንዳ ብምግባር፣ ብዲፕሎማሲያዊ መንገዲ ብዘይገለ ናይ ኩናት ዓውዲ፣ ናይ ኩናት ሓሳብ ብሰላማዊ ዝኾነ መንገዲ ኢትዮጵያ በሪ ባሕሪ ዘድልያ ምዃኑ ዲፕሎማት ብዝኾነ መንገዲ ምስ ዝተፈላለያ ሃገራት ብዝተገበረ ምርድዳእ ብርክት ዝበላ ሃገራት ዓለማት ሓያላት ንበለን ዓድታት ከይቐረያ ከም እነ ፈረንሳይ ብመራሕተን ኣቢለን እዚ ሕቶ እዚ ፍትሓዊ ሕቶ ከም ዝኾነ ኢትዮጵያ በሪ ባሕሪ ከም ዘድልያ ብብዙሓት ተቐባልነት እናረኸበ ዝመፀሉ ውፅኢት እቲ ስሉጥ ዲፕሎማሲ ምዃኑ ከም ሓደ መርኣያ ክውሰድ ዝኽእል ዓብዪ ስራሕ እዩ። ዜሩ ዜሩ ንዘበናት ሕቶ ዝወለዶ ዝኾኑ ናይ በሪ ባሕሪ ጉዳይ ናይ ህላዊ ጉዳይ ምስቲ ምዃኑ ብርክት ዝበላ ሃገራት እቲ ሕቶ ተቐባልነት እናረኸበ ዝኸድ ዘሎን ኣብ ቀረባ ድማ ምናልባት ምሉእ ዝኾነ ተስፋ ክርከበሉ ዝኽእል ክኸውን እውን ዝኽእል ኢልካ ትወስዶ ነጥቢ ጌርካ ምውሳድ ይከኣል እዩ። እዚ ዲፕሎማሲ ካሊእ ተላዚብካ እውን ምስ ጎረባብቲ ሃገራት እውን ሓቢርካ ብምጥቃም ሓቢርካ ብምትሕግጋዝ ኢትዮጵያ ዘለዋ ሃፍተ ገነት ንዐን ብምሃብ ንሰን ድማ ካብ ዘለወን ሃፍተ ገነት ብምክፋል ተሓጋጊዝካ ትኸደሉ መንገዲ ምፍጣር ኣብዚ ዲፕሎማሲ ዝስርሑ ዝነበሩ ዓበይቲ ስራሕቲ እዮም። ብርክት ዝበሉ ዓለም ለኸ ዓበይቲ መድረኻት እውን ብቀዳማይ ሚኒስተር ዶክተር ኣብይ ኣሕመድ ኣቢላ ኢትዮጵያ እናተወከለት ትውግኖም ነበረት ናይ ዲፕሎማሲ ስራሕቲ ቀሊል ኢልካ ዝውሰዱ ኣይኮኑን። እዚኦም ተጠናኺሮም ክቕፅልሉ ዝኽእል ኣንፈት እዩ ተቐሚጡ ዘሎ መንግስቲ። ኩሉ ዜጋ ድማ ንሃገሩ ብፍላይ እቶም ወፃእ ዘሎ ዜጋ ዲያስፖራ እንብሎ ከም ኣምባሳደር ንባዕሉ ቆፂሩ ምስሊ ኢትዮጵያ ምልላይ ይኹን ምስሊ ኢትዮጵያ ምቕያር ተቐባልነት ኢትዮጵያ ምዕዛዝ ናይ ባዕሉ ዝኾነ ግደ ክሰርሕ ኣብዚ እውን መንግስቲ ብዕቱብ ክሰርሕ ኢሉ ከም ኣንፈት ዝሓዞ ጉዳይ እሞ ኣብኡ ናትካ ሓሳብ ክሰምዕ ዳዊት። እወ፣ ብመዳይ ዲፕሎማሲ ኢትዮጵያ ከም ዝፍለጥ ሕዚ እውን መንግስቲ ካብ እዋን ናብ እዋን እቲ ናይ ዲፕሎማሲ መንገዲ ከም ሃገር ዘሎ እንዳተፈተሸ ብፖሊሲ እንዳተደገፈ ምስቲ መዋእሉ ዝጠልቦ ጉዕዞ ንክህልዎ ንክሳነ ተሓሲቡ ሪፎርም እናተገበረሉ ዝመፀ እዩ። ሕዚ እውን ኣብቶም ዝሓለፉ ክልተ ሰለስተ ዓመታት እውን ተሪእናዮ ነቲ ዲፕሎማሲያዊ ጉዕዞና ናበይ ክቕናዕ ኣለዎ፣ ናበይ ከምራሕ ኣለዎ ዝብል ኣንፈት ተታሒዙ ንዕኡ ዝምጥን ናይ ዲፕሎማሲ ሪፎርም ተገይሩ ሰፋሕቲ ስራሕቲ እናተወገኑ ዝመፅሉ ኩነታት ከም ዝነበረ ብዝተፈላለዩ እዋናት እናተገለፁ መፂኦም እዮም። ካብቲ ሓደ ዘለዓልካዮ ብፍላይ ክብሪ ዜጋታት፣ ክብሪ ዜጋታትና ኣብ የትም ዓዲ ይኺዱ ኢትዮጵያውያን ኢትዮጵያውያን እዮም። ስለዚ ንዕኦም ዝምጥን ንሃገሮም ዝተዋህበ ክብሪ ዝምጥን ንሃገሮም ሽም ክብሪ ዝምጥን ኣተሓሕዛን ኣቀባብላን ኣገልግሎትን ክረኽቡ ኣለዎም ካብ ዝብል ኣብቲ መጀመርያ ፈለማ እዚ ናይ ስርዓት ለውጢ እዚ ክመፅእ ከሎ፣ እዚ ሪፎርም እዚ ጉዕዞ ክጅምር ከሎ ኣብ ብርክት ዝበሉ ሃገራት ዓለምና ብዘይሕጋዊ መንገዲ ኣትዮም ኣብ ዝተፈላለዩ ኣብያተ ህንፀት ተዳጒሮም ዝነበሩ ዜጋታት መንግስቲ ብዝፈፀሞ ዲፕሎማሲያዊ ርክብ ናብ ሃገሮም ክምለሱ ዝተገበረሉ ኩነታት ነይሩ። እዚ መንቀሊኡ እንታይ እዩ እንተልና ብዙሕ ናይ ዲፕሎማሲያዊ ፃዕሪ ዘድልዮ እዩ። ግን ድማ ክብሪ ዜጋታትና ኣብ የትም ቦታ ከይዶም ክሕሎ ክኽእል ኣለዎ ዝብል ምስቲ ናይ ዲፕሎማሲ ሪፎርም ተተሓሒዙ መንግስቲ ቆላሕታ ስለ ዝገበረሉ ነዚ ቆላሕታ እዚ መሰረት ብምግባር ብርክት ዝበሉ ኣብ ኣስካሕካሒ ኩነታት ዝነበሩ ናብ ሃገሮም ክምለሱ ዝተገበረሉ ኩነታት ነይሩ። እዚ ሓደ ናይ ዲፕሎማሲ ጉዕዞና ናበይ ኣንፈቱ የቕንዕ ከም ዘሎ፣ ከመይ ሕብረተሰብ ከተረዲእዎ ክሕግዞን ክድግፎን ከም ዘለዎ ዘመላኽቱ ነገራት እዮም። ከምቲ ኣብ ፖሊሲ ዲፕሎማሲያዊ ርክባትና ተቐሚጡ ዘሎ ሓደ እቲ ሂብካ ምቕባል እዩ ናይ ኢትዮጵያ ኣንፈት። ኣብቲ ሂብካ ምቕባል ድማ ብትኹረትን ብትብዓትን ትሰርሐሉ ዘላ ከም ዝኾነት ኣብ ዝተፈላለዩ እዋናት እናገለፅናዮ መፂና ኢና። ሓደ ኢትዮጵያ ናይ ኣጀንዳ 2063 ናይ ኣፍሪካ ሕብረት ኮሚሽን ሕብረት ኣፍሪካ ኣባል ከም ምዃና መጠን ፈሪማ ዘፅደቐቶን ዝተቐበለቶን እዩ። እሱ ከዓ እንታይ እዩ እቲ ናይ ሂብካ ምቕባልን ብኢኮኖሚያውን ብፖለቲካውን ዲፕሎማሲያውን መንገዲ ዘሎ ምትእስሳር ክዓቢ ኣብ ምግባር ከም ሽቶ ቀሚጡ ዝንቀሳቐስ ዘሎ እዩ። እቲ ናትና ዲፕሎማሲያዊ ርክብ እውን ካብዚ ዝነቅል እዩ ዝኸውን። ስለ ዝኾነ ኢኮኖሚያዊ ምሕዝነት ኢንቴግሬሽን ምትእስሳር ንክህሉ ኢትዮጵያ ብስፍሓት ትሰርሐሎም ዘላ መንገድታት ኣሎ። ኣፍሪካ ብሓይሊ ንምትእስሳር ትውግኖም ዘላ ስራሕትታት ሓደ ዘሎ ዲፕሎማሲያዊ ርክብ ብኢኮኖሚ ተኣሳሲሩ ናብ ዝሓሸ ስዳሮ ንክኸይድ ከም ሓደ ኣንፈት ከም ሓደ ሽቶ ተታሒዙ ብትብዓት ካብ ዝውግና ዘለዋ ሃገራት ኣብ ቅድሚት ትቕመጥ እያ። ሱዳን ወሲድካ፣ ኬንያ ወሲድካ፣ ጅቡቲ ወሲድካ ሓይሊ መብራህቲ ካብ ኢትዮጵያ ናይ ምጥቃም ልምዲ ኣሎ። ካብኡ ሓሊፉ እውን ሕጂ ክሳብ ታንዛንያ ዝዘልቕ ፕሮጀክትታት ተታሒዙ ዝስርሐሎም ኩነታት ኣሎ። ብመስመር ባቡር፣ ብናይ መንገዲ ናይ ምትእስሳር ስራሕትታት፣ እዚኦም ኩሎም እዚኣቶም ናይቲ ዲፕሎማሲ ናብ ዝሓሸ ብርኪ ንክኸይድ ሓቢርካ ናይ ምልማዕ፣ ሓቢርካ ሰላምካን ልምዓትካን ናይ ምርግጋፅ ኩነታት ኣብቲ ዝተመሓየሸ ሓድሽ ሪፎርም ዲፕሎማሲያዊ ፖሊሲና ማእኸል ገይሩ ዘቐመጦም ሓሳባት ስለ ዝኾኑ፣ ነዞም ሓሳባት እዚኣቶም ተቐቢልካ ንምኻድ ዘሎ ትብዓት ብተግባር ትምስክር ዘላ ሃገር ምዃና ዘረጋግፁ ነገራት ስለ ዝኾኑ፣ ሕዚ እውን ኣብዞም ተታሒዞም ዘለዉ ኣንፈታት ከም ዲፕሎማሲ ዝምልከት እዚኦም ኣጠናኺርካ ብምቕፃል ተሰማዕነትካ ክዓቢ፣ ናይ ዜጋታትካ ክብሪ እውን ኣብ የትም ዓዲ ከይዶም ኢትዮጵያውያን ከም ፅቡቕ ዜጋ ንክረአዩ፣ ከም ማዕረ ካልኦት ዜጋታት ንዝጥመትሉ ኩነታት ክሳዶም ቅንዕ ኣቢሎም ኢትዮጵያውያን ዜጋታት ኢና ኢሎም ዘድሊ ኩሉ ክብርን ግልጋሎትን ክረኽብሉ ዝኽእል ዕድል ንምፍጣር ተሓሲቡ ዝውገኑ ዘለዉ ስራሕትታት እቲ ናይ ዲፕሎማሲ ኣመልኪቱ መንግስቲ ቀሚጥዎ ዘሎ ሽቶ ተግባራውነት ዘረጋግፁ ምዃኖም ምርኣይ ይከኣል። ካብዚ ብምብጋስ እውን ሕዚ ኢትዮጵያ ሓደ ማእኸል ዲፕሎማሲ ኣፍሪካ እያ። ምክንያቱ ኮሚሽን ሕብረት ኣፍሪካ ኣብዚ እዩ ዘሎ። ኣብ ኣፍሪካ ዝፍጠሩ ፀገማት መፍትሒ ከተናዲ ከላ ዓለም ቀዲማ ቆላሕታ ትገብረላ ሃገር ኢትዮጵያ እያ። ኢትዮጵያ ድማ ኣብ ኣፍሪካ ይኹን ኣብ ካልኦት ክፋላት ዓለምና ዝፍጠሩ ዘይምቅድዳዋትን ካልኦትን መፍትሒ ንምዃን ዝተፈላለዩ ፃዕርታት እናገበረት መፅያ እያ። ኣብ ቀረባ እዋን ኣብዚ ጎረቤትና ሱዳን ተፈጢሩ ዝነበረ ኩናት ሕድሕድ እኳ እንተርኢና ኣብ ኣፀጋሚ ኩነታት ኣብ ዝነበረሉ እዋን ከይተረፈ ቀዳማይ ሚኒስተር ሃገርና ኣብቲ ቦታ እንዳኸድካ እቲ ዘሎ ኩነታት ብኣፍሪካዊ መፍትሒ ዕልባት ክረክብ ነንሕድሕዶም ኮፍ ኢሎም ኣብ ዙርያ ጠረጴዛ ፀገማቶም ክፈትሑ ዝገብርዎ ዝነበሩ ምንቅስቃስ ሰላም ጎረቤትና ሰላም ሃገርና እዩ፣ ሰላም ጎረቤትና ተተረቢሹ ሰላም ሃገርና እውን ክርበሽ ይኽእል እዩ ዝብል ንምስ ጎረባብትኻ ዘለካ ዝምድና ኣጠናኺርካ ብቐዳምነት ሂብካ ኣብኡ ዘለዉ ፀገማት ናይ ምፍታሕ ድሌት ናይቲ ኢትዮጵያ ሒዛቶ ዘላ ናይ ዲፕሎማሲ ፖሊሲኣ ሓደ መንገዲ ስለ ዝኾነ ብተግባር ማዕሮ ክንድዚ ዝተኸየደሉ ኩነታት ከም ዝነበረ ኣብ ቀረባ እዋን ኮሚሽን ሕብረት ኣፍሪካ ዘሰለጦ ዋዕላ እንተሪኢኻ እውን ንኣፍሪካ ብኢኮኖሚ ንምጥንኻር ዳግመ ህንፀት ሱዳን ንምርግጋፅ ናይ እቶት መተኣኻኸቢ ስነ ስርዓት ክዳሎ ከሎ ብቐዳምነት ነዚ ፃውዒት እዚ ተቐቢላ ምላሽ ዝሃበት ሃገር ኢትዮጵያ እያ ነይራ። ስለዚ ካብቲ ዘላታ መቒላ ኣብ ሱዳን ዘሎ ፀገማት ንምቕራፍ ቅሩብነት ዘርኣየትሉ መንገዲ ናይቲ ተታሒዙ ዘሎ ኣንፈት ንምዕዋት ዝኽየድ ዘሎ ጉዕዞ ሓደ ተግባራዊ ምንቅስቃስ እዩ ኢልካ ምውሳድ ይከኣል። እቲ ናይ በሪ ባሕሪ ዘቐመጥካዮ እቲ ናይ ብሪክስ ኣባል ምዃን እውን እዚ ናይ ኢትዮጵያ ተቐባልነት ካብ እዋን ናብ እዋን ይውስኽ ከም ዘሎ፣ ኢትዮጵያ እውን ልዕሊ 120 ሚልዮን ህዝቢ ትውንን ምስ ምዃና ተተሓሒዙ እዚ ልምዓት እዚ፣ እዚ ህዝቢ እዚ ዘንቀሳቕሶ ልምዓት ካብ ኢትዮጵያ ሓሊፉ ንኣፍሪካ ንዓለምና እውን ክጠቅም ስለ ዝኽእል ነዚ ከም ዋና መራኸቢ ድማ ባሕሪ ምስ ምዃኑ ተተሓሒዙ ናይ ዘቕረበቶ ናይ በሪ ባሕሪ ናይ ምርካብ ሕቶ ፍትሓዊ ሕቶ ምዃኑ ብርክት ዝበላ ሃገራት ዝተቐበልኦን ንተግባራውነቱ እውን ናይ ባዕለን ዝኾነ ድጋፍ ዝገብራሉ ዘለዋ ካብቲ ንፁር ዝኾነ ናይ ዲፕሎማሲ ፖሊሲ ኢትዮጵያ ትኽተሎ ዘላ ሕጂ እውን ሒዛቶ ክትዕወቶ ትንቀሳቐሰሉ ዘላ ምዃኑ ዘመላኽት ነጥብታት ዝረኣይሉን ዝፍፀሙሉን ዘለዉ ተግባር ስለ ዝኾነ እዚ ሕጂ ወፂኡ ዘሎ ሽቶ ንክዕወት እውን ኩሉ ናይ ባዕሉ ብፅሒት ወሲዱ ክንቀሳቐስ ከም ሓደ መበገሲ ፅቡቓት ተስፋታት ከም ዘለዉ መርኣዪ ክኸውን ዝኽእል ነገራት ኣብ ባይታ ከም ዘለና ንምግንዛብ እዩ። ግርም ዳዊት፣ ምናልባት ሕዚ ሓደ ክልተ ሰለስተ እናበልና ኣብቲ ሻምናይ ነጥቢ በፂሕና ኣለና እሞ ብሻምናይ ብርኪ ተቐሚጡ ዘሎ ነጥቢ ድማ ሪፎርም ሲቪል ሰርቪስ ውፅኢታዊ ብዝኾነ መንገዲ ምርግጋፅን ምስጓምን ዝብል ከም ሓደ ዓብዪ ኣንፈት ተቐሚጡ ዘሎ እዩ። ምናልባት ኣብ ሲቪል ሰርቪስ ክነልዕል ከለና በብእዋኑ ዝትግበር በብግዜኡ ዝቀያየር ዝተፈላለዩ ሕግታት እናወፁ ድሌትን ባህግን ሰራሕተኛታት ዘየዕግብ ኢሉ እውን ንተገልገልቲ እውን ንባዕሉ ኣብ ብዙሕ ዘፈራት ሴክተራት ዝነበረ ወሃባ ግልጋሎት ሃልኪ ዝበዝሖ፣ ቢሮክራሲ ዝበዝሖ፣ ግዜታት ዝወልድ፣ ነዚ ዘበን ቴክኖሎጂ ዘይጠልቦ ድሑር ዝኾነ ኣካይዳታት ስለ ዝነበሩ እዚ ብመሰረቱ ክቕይሮ ኣለኒ ዝብል ኣንፈት ሒዙ መንግስቲ እናተንቀሳቐሰ እዩ ዘሎ። ካብቶም ዓበይቲ ትኹረት ሂቡ ክሰርሐሎም ከም ኣንፈት ዝሓዞም ጉዳያት እዚ ናይ ጉዳይ ሲቪል ሰርቪስ እዩ ይመስለኒ። ምናልባት ሕዚ ኣብ ቀረባ ኣብዚ ሰሙናት እዚ ምናልባት ተዓዚብካ ትኸውን፣ ግልጋሎት መሶብ ዝብል ብቀዳማይ ሚኒስተር ዶክተር ኣብይ ኣሕመድ ዝተጀመረ ዓብዪ ፕሮጀክት ኣሎ። ልዕሊ 12 ዝኾኑ ዓበይቲ ኣብያተ ዕዮ ኣብ ሓደ መኣዲ ኣብ ሓደ ግልጋሎት እሞ ድማ ብዘመናዊ ቴክኖሎጂ ተሓጊዙ ግልፅነት ተሓታትነት ዘለዎ መስርሕን ኣሰራርሓን ዘተኣታትውሉ መንገድታት ተጀሚሩ ኣሎ። ኣካል ናይዚ ለውጢ ተገይሩ ዝውሰድን ዓብዪ ዝላን ተገይሩ ዝውሰድ እዩ። ብመንፅር እዚ ካብ ጉዕዞ ኣሰራርሓ እውን ዝፀረየ፣ ከምቲ ዓንተቦ ክብሎ ዝፀናሕኩ ግልፅነት ዘለዎ ካብ መምርሒኡ ጀሚሩ ዳዊት ንትደልዮ ግልጋሎት መን ካብ መን እንታይ ካብ ምንታይ ክትረክብ ዝብል ነገር ቁልጭ ብዝበለ መንገዲ፣ ብዘይተዛብዐ መንገዲ፣ እዚ ኣብ ማእኸል ዘሎ ናይ ደለልቲ ከይዲ ዘለዎ ዝታት ኣሰራርሓታት ዝብተኸሉ ኣንፈት ክቕመጥ ከም ዘለዎ ብንፁር ዝተቐመጠ ጉዳይ እዩ። ጥንኩር ትካል ሲቪል ሰርቪስ ኣብ ምህናፅ ከም ትካል ድማ ዘዛልቕ ካብ ውሉድ ወለዶ፣ እቲ ሓደ ዓብዪ ችግር ከም ሃገር ከም ኢትዮጵያ ስርዓታት ብዝተቃየሩ ግዜ እቲ ሓደ ስርዓት ትመፅእ ከሎ ነቲ ዝነበረ ትካል ኣፍሪሱ ካሊእ ክሃንፅ እዩ ዝረአ እሞ፣ እዚ ከይኮነስ ተቐባባልነት ዘለዎ ነቲ ዝጎደሎ እናመልአ ቀጻሊ ዘሎ ስርዓት እውን ኣማዕቢልዎ ከም ሲስተም ትምክሐሉ ትካል ትምክሐሉ መስርሕ ዘለዎ ነገር ክፍጠር ምግባር ኣብ ሲቪል ሰርቪስ እዚ ብዕቱብ ክስራሕ ከም ዝግብኦ ዝተቐመጠሉ ኣንፈት ኣሎ። እቲ ዝተጀመረ ሪፎርም እውን ናብ ዝሐሸ ብርኪ ምብፃሕ እውን ከም ሓደ ኣንፈት ዝተተሓዘ ጉዳይ እዩ። ስነ ምግባር ሰራሕተኛታት ዝምልከት እውን እዚ በብግዜኡ ክትትል ዘለዎ፣ ተሓታትነት ዘለዎ፣ ካብ ብላዕ ካብ ካልኦት ነገራት ነፃ ዝኾነ፣ ካብ ግበረለይ ግብረልካ ሕኸኸኒ ክሓከካ ዓይነት ኣሰራርሓ ወፂኡ እቲ መስርሕ ብዝሓቶን ተግባር ብዝሓቶ መሰረት ዜጋታት ግቡኦምን መሰሎምን ክፈልጡ ከለልዮም ምግባር እውን ኣብዚ ዕቱብ ስራሕቲ ክስራሕ ከም ዝግብኦ ዝተቐመጠሉ ኩነታት ኣሎ። ሰራሕተኛታት ንስርሑ ዝምጥን ዓስቢ እውን ምናልባት ሕዚ ተደጋጋሚ ዝሕተት እዩ። እዚ ምስቲ ናብራ ምኽባር ተኣሳሲሩ ኣብ ብርክት ዝበሉ ከባብታት እዚ ናይ ዓስቢ ወይ ናይ ደሞዝ ጉዳይ ብተደጋጋሚ ሰራሕተኛታት ዝለዓል ስለ ዝኾነ ንስራሕቱ ዝምጥን ነቲ ግዜ ዝምጥን ዓስቢ ክህሊ ምግባር እውን እዚ እውን ተደጋጋሚ ፅንዓት እናተሰርሐ ንምፍታሕ መንግስቲ ብዕቱብ ከም ዝሰርሕ ዝገለፀሉ ኩነታት ኣሎ እሞ ኩነታት ሲቪል ሰርቪስ ኣልዒልካ ኣብኡ ሓሳብ ትህቦ? እቲ ናይ ሲቪል ሰርቪስ ሓይሊ ኣገዳሲ ብዙሕ ቁፅሪ ዘለዎ፣ ብተወሳኺ እውን ኣገዳሲ ዝበሃል ሓይሊ እዩ ከም ሃገር። ግን እቲ ዘሎ ሓይሊ ብኣንፃር ዘለዎ ብዝሕን ዝተዋሃቦ ሓላፍነትን ምርኣይ ክትርኢ ከለኻ ኣብ ሕብረተሰብ እንታይ ዓይነት ዕግበት ኣለዎ ክትብል ከለኻ ብዙሕ እዋን እናተለዓለ ክሳብ ሕዚ እውን መልሲ ዘይረኸበ እቲ ምንጋስ ሰናይ ምምሕዳር ዝበሃል እዩ። ምንጋስ ሰናይ ምምሕዳር ክንብል ከለና ዝተወሰነ ኣገልግሎት ዝደሊ ክፋል ማሕበረሰብ እቲ ዘድልዮ ኣገልግሎት ግልፅነት ብዝተመልኦ ካብ ኣድልዎን ብላዕን ነፃ ብዝኾነ መልክዑ ብዝተቐመጠሉ ግዜን እዋንን ስሉጥ ዝኾነ ምላሽ ክትህብ ከለኻ እዩ። ኣብዚ መዳይ እዚ ክንርኢ ከለና ሕዚ እውን ዘይተቐረፉ ሕብረተሰብ ኣገልግሎት ረኺቡ ናብ ክግልገል ክኸይድ ከሎ ዝገጥምዎ ማሕለኻታትን ናይ ቢሮክራሲ መንገድታትን ኣለዉ። እዞም መንገድታትን ንምብታኽ መንግስቲ ናይ ሲቪል ሰርቪስ ሪፎርም ዝብል ብምትእትታው ብውሑድ ሓይሊ ብቴክኖሎጂ ዝተሓገዘ ሰለጤን ዘለዎ ግልፅነት ዝተመልኦ ስራሕ ንምትእትታው ኢሉ ሪፎርም ሓንፂፁ ምንቅስቃስ ጀሚሩ ኣሎ። ናይዚ ዝጀመሮ ምንቅስቃስ እዚ ኣብቲ ዝድለ ብርኪ ንምብፃሕ ተታሒዙ ዘሎ ሽቶ ምስ ምዃኑ ተተሓሒዙ ብጣዕሚ ኣገዳስን እሞ ከዓ ብዙሕ ሕብረተሰብና ዘማርረሉን ኣገልግሎት እውን ዝረኽበሉን ምስ ምዃኑ ተተሓሒዙ ነዚ መንገዲ እዚ ንምዕዋት መንግስቲ ጀሚርዎም ዘለዉ ስራሕትታት ኣለዉ። እቲ ሓደ ብተግባር ስኡ ኢልና ኣብ ቀረባና እኳ ንሪኦ ዘለና ሓደ እቲ ናይ ስራሕ መንፈስ ንምትብባዕ ናይቲ ሰራሕተኛ፣ እቲ ሰራሕተኛ ዝውዕለሎም ናይ ስራሕ ከባቢታት ሰሓብትን ምዕሩጋትን ንምግባር ዝተጀመሩ ስራሕትታት ኣለዎም። ፅቡቕ ዘዕግብ መንፈስ ዘለዎ ናይ ስራሕ ቦታ ክትረክብ ከለኻ ብኡ ደረጃ እውን ናይ ስራሕ ዓቕምኻ ዝለዓለሉ ኩነታት ስለ ዘሎ ብተግባር ከምዚኦም ዝበሉ ዝተጀመሩ ነገራት ኣለዉ። ብተወሳኺ እውን ብፍላይ ድማ ሕዚ ምስቲ ዲጂታል ኢኮኖሚ ተተሓሒዙ ሰፋሕቲ ብዲጂታላይዜሽን ናይ ምትእስሳር ቴክኖሎጂ ናይ ምጥቃም ልምዲ እውን ኣብቲ ሲቪል ሰርቫንት ንኽዓቢ ብተግባር እውን እቲ ናይ ዲጂታል ቴክኖሎጂ ናይ ምትእትታው ስራሕቲ ዝተሰርሐሉ ኩነታት ኣሎ። ቅድም ክብል ኩሉ ሻዕ ነማርሮ ዝነበርና ናይ ሓይሊ መብራህቲ፣ ናይ ግልጋሎት ማይ ክፍሊት ክንከፍል ክንከይድ ከለና፣ ናይ እቶት ክንከፍል ክንከይድ ከለና ዝነበሩ ገልጣዕጣዓትን ሰልፍታትን ይፍለጡ እዮም። ሕዚ ግን እታ ትኸፍላ እውን ብዲጂታል ብዝኾነ መንገዱ ናብታ ኣብ ኢድካ ሒዝካያ ዘለኻ ሞባይል ትመፀካ። ኣብኣ ኮንካ እውን ንስኻ ግዜ ከይወሰድካ፣ ግዜኻ ከይባኸንካ፣ ገፅ ሰብ ከይረኣኻ ትኸፍለሉ መስርሓት ተኣታትዮም። እዚ ብስፍሓት ማዕቢሉ ንክኸይድ ተዘይኮይኑ ኣብ ምጅማር ደረጃ ፅቡቕ ተጀሚሩሉ ዘሎ ኩነታት ኣሎ። ዜሩ ዜሩ ግን ናብ ሲቪል ሰርቪስ ክንርኢ ከለና ኩለ መዳይ ህንፀት ዓቕሚ እቲ ሲቪል ሰርቫንት ዘድልየሉ መዋእል ኢና ዘለና ሕዚ። ምክንያቱ ዘለናሉ መዋእል ሕዚ ናይ ሰብ ሰራሕ ብልሒ ወይ ከዓ ናይ ኣርቲፊሻል ኢንቴሊጀንስ መዋእል እዩ። ስለ ዝኾነ ምስዚ ተተሓሒዙ ህንፀት ዓቕሚ ናይቲ ሰራሕተኛ ኩለ መዳይ ነቲ ዘለካ ቴክኖሎጂ፣ ብኢድካ ዘሎ ቴክኖሎጂ መሊኽካን ወኒንካን ክትጥቀም ናይ ምግባር ኩነታት ዝረኣዩ ዝነበሩ ሕፅረታት ነዚኣቶም ክቐርፍ ብዝኽእል መልክዑ ኣብቲ ሪፎርም ህንፀት ዓቕሚ እቲ ሲቪል ሰርቫንት እውን ንምዕባይ መንግስቲ ዝሓዞ ኣንፈት ኣሎ። ዜሩ ዜሩ ኣብ ባይታ ዝተጀመሩ ስራሕትታት ኣለዉ። እዚኦም ተጠናኺሮም ብምኻድ ሕብረተሰብና ዕግበቱ ናብ ዝሓሸ ብርኪ ዝወፀሉ ስሉጥን ፅፉፍን ኣገልግሎት ክረኽበሉ ዝኽእል ዕድል ንምፍጣር ዝተተሓዘ ሽቶ እዩ ኢልካ ምግላፅ ይከኣል። ምናልባት ከምቲ ዘልዕልካዮ ኣብዚ ናይ ሲቪል ሰርቪስ ስራሕቲ ዝፀናሕናሉ መዋእል ክንሪኦ ከለና ብቢሮክራሲያዊ ዝኾነ ማሕለኻ ዕርዩ ነዊሕ ጉዕዞ ዝኸደካ ዋጋ ዘኽፍለካ ዓይነት ኣሰራርሓ ስለ ዝነበረ፣ እዚ መንግስቲ ፍሉይ ትኹረት ሂቡ ብፍላይ ምስ ሰናይ ምምሕዳር ተኣሳሲሩ ዝለዓሉ ሕቶታት ብምልኦም ንምምላስን ፅፈት ዘለዎ ግልጋሎት ንምሃብን ከም እኒ መሰቦ ዝበሉ ግልፅነት ዝተማልኦም ቴክኖሎጂ ዝዓብለሎም ዓበይቲ ስራሕቲ ተጀሚሮም ኣለዉ። እናተጠናኸረ ክኸደሉ ዝኽእል ምልክታት ኣለዉ። ብዝሐሸ መንገዲ ድማ ክኣቱ ኢልካ ተስፋ ዝወሃቦ ነገር እዩ እሞ፣ ኣብ መወዳእታ ከም ታሽዓይ ነጥቢ ተቐሚጡ ዘሎ ተሪር ዝኾነ ስራሕቲ ሚድያን ኮሙኒኬሽንን ምፍጣር ወይ ክህሉ ምግባር ዝብል ከም ሓደ ኣንፈት ተቐሚጡ ኣሎ። ኣብዚ ክልተ ስራሕቲ ኢና ንርኢ። ስራሕቲ ኮሙኒኬሽን ክብል ከለና መንግስቲ ምስ ህዝቢ ዘራኽቦ ሓደ ድልድይ ምስቲ ምዃኑ፣ ኣብዚ ፅፈት ዘለዎ መረዳእታ፣ እዋናዊ ዝኾነ መረዳእታ፣ ብእዋኑ ነቲ ዝምልከቶ ማሕበረሰብ፣ ዓለም እውን ክኸውን ክእል እዩ፣ ማሕበረሰብ፣ ሓገዝቲ ኣካላት እውን፣ መዳርግቲ ኣካላት እውን ክኸውን ክእል እዩ፣ ንዜጋታት እውን ክኸውን ክእል እዩ። ኮታስ ኣብ እዋኑ ፅፈት ዘለዎን ፅሩይን ዝኾነ መረዳእታ ኣብ ምቕራብ መንግስቲ ኣብዚ እውን በቶም ዘለዎ ማሕበራት ኣቢሉ ዝሐሸ ስራሕቲ ንምስራሕ ድልውነት ከም ዘለዎ ዘቐመጠሉ። ሚድያ ክንርኢ ከለና ድማ ምናልባት ሕዚ ዓለምና ብዝተፈላለዩ መርበብ ሓበሬታታት፣ ብዝተፈላለዩ ብውልቀ ሰባት ከይተረፈ ዝውነኑ ናይ ሚድያ ኣማራፅታት እናዓብለለ መፀሉ ግዜ ስለ ዝኾነ፣ ፈታኒ ነገራት እናመፀ ስለ ዝኸድ ዘሎ፣ ኣብዚ እውን ጥንቃቐ ዘድልዮም ስራሕቲ ኣብ ምስራሕ እውን ትኹረት ሂብና ክንሰርሕ ከም ዝግባእ ዝተቐመጠሉ ኩነታት ኣሎ። ነፃነት ሚድያ ምርግጋፅ ግን ድማ ተሓታትነት እውን ብኡ ልክዕ ምዕሳል ዝብል ከም ሓደ ዓብዪ ኣንፈት ዘቐምጠሉ ጉዳይ እዩ። ሚድያ ነፃ ክኾን ኣለዎ፣ ነፃ ዝኾነ ሓሳብ ከሰጉም ክኽእል ኣለዎ። እዚ ከም መርህ ከም ተግባር ተቐሚጡ ግን ናይ ዓዲ ምስሊ ዘበላሺ፣ ህዝቢ ምስ ህዝቢ ዘገራጩ፣ ዘይተደለየ ጎንፅታት ክፈጥሩ ዝኽእሉ ነገራት እንትህልው ድማ ብኡ ልክዕ ተሓታትነት ዘለዎን ምኽባር ልዕልነት ሕጊ ከረጋግፁ ዝኽእሉ ነገራት እውን መንግስቲ ኢዱ እናእተወ ክሰርሐሉ ከም ዝግብኦ እውን ዘቐመጠሉ ጉዳይ ኣሎ። መዕነውቲ ዝኾኑ ስራሕቲ ወይ ተግባራት ኣብ ዝፍፀምሉ ግዜ፣ ግዜ ከይሃብካ ቶሎ ክእረምሉ ዝኽእሉ መንገዲ ኣብ ምንዳይ እውን ብዓብዩ ምስራሕ ከም ዘድሊ ዝተቐመጠሉ ኩነታት ኣሎ። ሚድያ ክንብል ከለና ከምቲ ዓንቶ ዝበልክዎ ናይ መንግስቲ ኣሎ፣ ናይ ውልቀ ኣሎ። ከምቲ ዓንቶ ዝበልናዮ ድማ ብመርበብ ሓበሬታ፣ ማሕበራዊ ሓበሬታ እንብሎ እዚ በይነ መረብ እንብሎ ኣብዚ ዝዋስኡ ተዋሳእቲ ብርክት ዝበሉ ስለ ዝኾኑ ነዚ ስርዓት ተትሕዘሉ መንገዲ፣ ብፍላይ እቲ ናይ ሚድያ ሕጊ በብግዜኡ እውን ምስቲ ግዜ ዝጠልቦ ዓንቶ ዝበልናዮ ቴክኖሎጂ ምስ ዝኸዶ ዘሎ፣ እቲ ግዜ ምስ ዝኸዶ ዘሎ ነገር እውን ናመሓሽኻ እቲ መምርሕታት ዝኾነ ኣሰራርሓታት ናለወጥካ ዝሐሸ ነገር፣ ተወዳዳርነት እናዓበኻ ምኻድ ዝብል ከም ሓደ ዓብዪ ኣንፈት ዝተቐመጡ ነገራት ኣለዉ እሞ ትብሎ ነገር ተልዩ ሓሳብ ዕድል ክበካ እናወዳእና ኢና። እወ፣ እቲ ሚድያ ዝምልከት ብጣዕሚ ወሳኒ እዩ። ምክንያቱ ሚድያ ማለት ሓበሬታ እዩ። ሓበሬታ ማለት ሓይሊ እዩ። ሓበሬታ ማለት ልምዓት እዩ። ስለዚ ሓበሬታ ሕብረተሰብ ናይ ምርካብ መሰል ኣለዎ። ካብ ሓበሬታ ተበጊሱ ድማ እቲ ግልፅነትን ተሓታትነትን ክፍጠረሉ ዝኽእል መስርሕ እውን ስለ ዝኾነ፣ ስለዚ ነዚ ዕማም እዚ ተቐቢሉ ዝሰርሕ ዘሎ ድማ ሚድያ እዩ። ግን ድማ ከዓ ሚድያ ኣብዚ ሕዚ እዋን ከምቲ ተልዕሎ ዘለኻ እቲ ናይ ማሕበራዊ ሚድያ ካልቸር እውን ባህሊ እውን እንዳዓበየ ምስ ምኻዱ ተተሓሒዙ፣ እዚ ከም መንግስቲ ነዚ ከምቲ ዘልዓልካዮ ብሕግን ብኣሰራርሓን ተቐይዱ፣ ነቶም ቅድም ክብል ዘልዓልናዮም ሸሞንተ ነጥብታት ሓጋዛይ ብዝኾነ መልክዑ ልዕሊ ኩሉ ሃገር እያ። ስለዚ ናይ ሃገር ሉዓላውነትን ናይ ህዝቢ ድሕንነትን ከረጋግፅ ብዝኽእል መልክዑ ክምረሐሉ ዝኽእል መንገዲ ዝድግፍ ኣሰራርሓን ሕግታትን ድንጋገታትን ኣውፂኡ ክመርሐሉ ዝኽእል ዕድል ብደንቢ ንምስራሕ ከም ሽቶ ዝሓዞ ነገር ኣሎ። ልዕሊ እቲ መንግስቲ ሒዝዎ ዘሎ ሽቶ ከዓኒ ብፍላይ ኣብ ሕብረተሰብናን ብፍላይ ኣብ ዝተፈላለዩ ሚድያታት ናይ ምንጣፍ ድሌትን ተበግሶታትን ጅማሮታትን ዘሎ ክፋል ሕብረተሰብ እውን ክርኢ ከለና ዝረኣዩ ኢልካ ሓላፍ ዘላፍ ዝኾኑ ንትነብረሉ ሃገርን ንዘዕበየካን ምሳኻ ዘለዎን ዜጋ ኣብ ግምት ዘየእተወ፣ ነቶም ዓንቶይ ነልዕሎም ዝነበርና ሽቶታት ሰላም ምርግጋፅ ናይ ኩሉ ክፋል ማሕበረሰብ እዩ። ሰላም ኣብ ምርግጋፅ ሚድያ እውን ናይ ባዕሉ ዝኾነ እጃም ክዋፃእ ክኽእል ኣለዎ። ብኣንፃሩ ኣንፃር ሰላምን ኣንፃር ሉዓላውነትን ድሕንነትን ህዝብን ጠጠው ኢሎም ኣብ ውልቀ ረብሓኻ ጥራሕ ትኹረት እናተገበረ ዝግበሩ ምንቅስቃሳት ካብ ናይ ደገ ዝድርበዩ ኣጀንዳታት ተቐቢልካ ነቲ ካብ ደገ ዝመፅእ ኣጀንዳታት ናይ ሕብረተሰብ ናይ ምድንጋርን ሕብረተሰብ ናይ ምርባሽን ስራሕታት ክስርሑ እውን ገለገለ ክፋላት ሕብረተሰብ መንግስቲ እንታይ እዩ ዝኸውን ዘሎ ኣደብ ዘይትሕዝ ዝብሉ ሕቶታት ዝለዓሉ ነዚኦም ዝምጥን ኣሰራርሓን ሕግታትን ተግባራዊ ክገብር ክኽእል ኣለዎ ዝብል ምስ ምዃኑ ተተሓሒዙ ካብ መንግስቲ ነዚኦም ተግባራዊ ንምግባር ዝተተሓዘ ሽቶ እዩ። ኣብዚ ሽቶ እዚ እተን ሚድያታት ይኹን ነተን ሚድያታት እንዳሰምዑ ዝንቀሳቐሱ ክፋላት ማሕበረሰብ እቲ ዝመፅእ ዘሎ ሓበሬታ ብኣንፃር ረብሓ ሃገረይ እንታይ እዩ ዝመስል፣ ብኣንፃር ኣብዛ ሃገር እዚኣ ክህነፅ ዝተሓሰበ ሰላም እንታይ እዩ ዝመስል፣ ብኣንፃር ኣብዛ ሃገር እዚኣ ክመፅእ ዝተደለየ ስሉጥ ልምዓትን ህንፀት ስርዓት ዲሞክራስን እንታይ እዩ ዝመስል ዝብል ነገር እንዳመመኻ ንባዕልኻ ዝረብሐካ ጥራሕ ኣብ ምውሳድ እውን ናይቲ ሕብረተሰብ ሓላፍነት ምዃኑ ተረዲእኻ ኣብዚ እውን ትኹረት ጌርካ ምስራሕ ኣገዳሲ እዩ። እዚ እንተጌርና እዩ እቲ ተታሒዙ ዘሎ ሽቶ ክዕወትን ንቕድሚት ክኸይድ ዝኽእልን ዝብል ሓሳብ እዩ። ግርም ዳዊት፣ ምናልባት ኣንፈታትን ጠመተን ውሳነ ወይ መንግስቲ ሒዝዎም ዘለዉ ቀፀልቲ ኣንፈታት መሰረት ጌርና ንተመልከትና ብዝተኻእለ መጠን ትሽዓቲኦም ነጥብታት ኣልዒልና ክንዛተ፣ ሓሳባት ክንበሉ፣ ክንትንትኖ ፈቲና ኣለና። ተመልከትና እውን ብኡ ልክዕ ዓበይቲ ቁም ነገራት ወሲዶም ከም ዝኾኑ ተስፋ ንገብር እሞ ዳዊት በዚ ንዛዘም። ፅቡቕ። ዝኸበርኩም ተኸታተልቲ መደብ መኣዲ ዘተ፣ ንሎሚ ኣልዒልናዮ ዝነበርና ዛዕባ ነቲ ክትከታተልዎ ዝጸናሕኩም ይመስል ነይሩ። ንስኹም እውን ብዙሓት ቁም ነገራት ወሲድኩም ከም ትኾኑ ሰብ ተስፋ ኢና። ኣብ መጻኢ ሰሙን ድማ ካሊእ ዛዕባ ሒዝና ክንራኸብ ኢና። እንተ ንሎሚ ምሳኹም ዝጸናሕና ኣነ ብርሃ መስኳል ከምኡ ድማ መሳርሕተይ ዳዊት ስዩም ብምዃን ነይሩ። ሰላም።